ኣብዚኣ ንእሽተይ ደሴት ደቂ ሰባት ናይ ጠጠር መሰንደው ቦታ እውን ከይትረፉ ገዝኦም ሰሪሖም ህይወቶም ክገብሩ ጀሚሮም እዮም። ሰላም ክቡራት ቤተሰብ ቻናል ንሎማዓንቲ ዝሓዝኩልኩም መደብ ድማ ካብ ሃገረ ኬንያ ኣብ ቀረባ ርሕቀትና በትርከብ እዛ መደነቂት ሚጎንጎ ደሴት ክንዕዘባ ኢና። እቲ ናይ ኣፍሪቃ ዓበቃላይ ቃላይ ቪክቶሪያ ኣብ ውሽጡ 3 ዓበይቲ ተጋነነ ደሴት ዝርከብዎ እንትኾን እዚኣቶም ድማ ሲንጎ፣ ሚጊንጎን ፒራሚድ እዮም ዝበሃሉ። እዚኣ ፒራሚድ ተባህለት ካብዚኣቶም መንጎ እቲ ዓባይ ክትኾን እንኮላ ሲንጎ ድማ ብኣግራብ ጥዕፅዕ ዝበለት ናይ ዱር እንስሳትን ናይ ኣዕዋፍ ነፃነት ቦታ እዩ። ኢሉ እውን ድማ ኣብዚኣተን ክልተ ደሴት ናይ ሰብ ዝበሃል ዓሌት ዘይረኣየለን እንትኾን ሚጊንጎ ተባህለት እዚኣ ደሴት ግና ካብ ክልቲአን ደሴት ብተፈለየ ብብዙሓት ሰባት ተጨናነቐት መስደመሚት ደሴት እያ። ስፍሓት እዚኣ ደሴት እውን ካብ 40 ሄክታር ወይ እውን ምስ ሓደ ናይ ኩዕሶ እግሪ ሜዳ ዝወዳደር እዩ። ኣብዚኣ ደሴት ክሳብ 500 ዝኣኽሉ ሰባት ከም ዝነብሩላ እንትግለጽ ብዙሓት ባራትን ሹቓትን ኣብ ውሽጣ ይርከቡ እዮም። ሚጊንጎ ደሴት ካብ ርሕቐት ንዝረኣያ ጋሻ ሰብ ስቑኢላ ኣብ ቃላይ ቪክቶሪያ ተንሳፈፈት ናይ ሓፂን ቦርድ እምበር ደሴት እያ ኢልካ ንምግላጽ ኣዝዩ ዘኸብድ እዩ። ከምዚ ክኾን ዝኸኣለ እውን ኣብዚኣ ደሴት ብዝርከቡ ሰባት ተጨናኒቑ ብተሰርሐ ገዛ እንትኾን እዚ እውን ኣብዚ ሕጂ ንሚጊንጎ ደሴት ኣብ ዓለምና ካብ ዝርከባ ብዙሓት ሰባት ተጨናኒቖም ካብ ዝነብሩለን ደሴት እታ ሓንቲ ክትከውን ኣኽኢልዋ እዩ። እሞ ደኣ እዚኣ ቅድሚ ብዙሕ ዓመታት ዋላ ሓደ ዘይነበረላ ዝነበረት ደሴት ኣብዚ ሕጂ ብደቂ ሰባትን ብገዛወትን ተጨናኒቓ ሰከም ዝኸበዳ ደሴት መሲላ እያ ትረአ። እሞ ደኣ ነዚ ኩሉ ከም መበገሲ ዝቑፀር ኣብ ሚጊንጎ ደሴት ዙርያ ዝርከቡ ዓሳታት እንትኾኑ ኣብ 1990ታት ዘፈፍቲ ዓሳ ኣብቲ ከባቢ ዘሎ ናይ ቃላይ ቪክቶሪያ ብዙሓት ዓሳታት ስለ ዘለው ኣብቲ ከባቢ ዓሳ ክሰፍዩ ይጅምሩ። ካብኡ ቀስ ብቐስ ንስርሖም ንክጣዕመሎም ኣብቲ ከባቢ ዓሳ እናዘፈፉ ድሕሪ ምውዓሎም ኣብኡ ኣብቲ ደሴት ክሓድሩ ጀመሩ። ነዚ ሰምዑ ካልኦት ሰባት እውን ካብ 2,000 ካሬ ሜትር ኣብ ዘይትበልፅ ኣብዚኣ ደሴት ቦታ ክነብሩ ጀመሩ። እሞ ደኣ ከምዚ እናበለ ዝፈለመ ናይ ሚጊንጎ ታሪክ ኣብዚ ሕጂ ብደቂ ሰባትን ገዛውትን ተመሊኣ እያ ትርከብ። ብዛዕባ እዚኣ ደሴት እቲ ካልእ መደነቂ ነገር ተፈላለዩ ባህልታት ኣብ ውሽጢ ሓቑፋ ዝሓዘት እንትኾን እቶም መብዛሕትኦም ነበርቲ ኬንያውያን እዮም። ኡጋንዳውያን ምስ ታንዛንያውያን እውን ኣብ ሚጊንጎ ደሴት ብፅሒቶም ሒዞም እዮም ዝርከቡ። ሚጊንጎ ደሴት እትርከበሉ ኣብ ዶባት ኬንያን ኡጋንዳን እንትኾን ናይ ዋንነት ጉዳይ እውን ኣብዚአን ጎረባብቲ ሃገራት መንጎ ክሳብ ቀረባ ግዜ ዝኣክል መካትዕ ዛዕባ እኳ ተነበረ ናይ ኣፍሪቃ ሕብረት ናይ ዶባት ምሕንፃፅ ኮሚቴ ግና ንኡጋንዳ ናይ ይግባአኒ እዩ ሕቶ ከረጋግፀላ ክኢሉ እዩ። እዚ እውን ብብዙሓት ሰባት ተቃውሞ እኳ ተላዕለ ኣብዚ ሕጂ ሰዓት ግና እዚኣ ደሴት ናይ ኡጋንዳ ባንዴራ ሰቒላ እያ ትርከብ። እዚ ዘይምርድዳእ እውን ኣብ መንጎ ኬንያውያን ኡጋንዳውያን ነበርቲ ናብ ወጥሪ እትዩ ዝነበረ እንትኾን ናይ ኣፍሪቃ እቲ ንእሽተይ ጎንፂ ዝብል ስም እውን ክወሃቦ ኪኢሉ እዩ። እሞ ደኣ እዚኣ ብማይ ተኸበት ኣብ መንጎ ክልቲአን እትርከብ ደሴት ብቐንዲ ተደላይት ክትከውን ዝገበራ ኣዝዩ መደነቂ ዝኾነን ዘይነፅፍን ናይ ዓሳ ምህርቲ ስለ ዘለዋ እንትኾን ብቐንዲ እውን ናይ ናይል ፐርጅን ቲላፒያን ተባህሉ ተደለይቲ ናይ ዓሳ ዓሌት ይርከቡ እዮም። እዚኣቶም ናይ ዓሳ ዓሌት ጥዑማት ካብ ምዃኖም ብተወሳኺ ኣብ ዓለም ለኸ ደረጃ ልዑል ተደላይነት ዝረኸቡ እንትኾኑ ብፍላይ እውን ናይል ፐርጅ ተባህለ ናይ ዓሳ ዓሌት ኣብ ኤውሮጳን ቻይናን ተፈታውነት ረኺቡ እዩ። ናይ ሚጊንጎ ዓሳ ዘፈፍቲ ኣብ ሓደ ሰሙን ውሽጢ ዝረኽብዎ ኣታዊ ካብቶም ካልኦት ናይ ቪክቶሪያ ቃላይ ዓሳ ዘፈፍቲ ዘእትውዎ ኣታዊ ናይ ወርሒ ኣታዊኦም ብ3 እጥፊ ዝበልፅ እንትኾን ኣብ ዓመት ብዙሕ ዓሳታት ናብ ዓለምን ናብ ምብራቕ ኣፍሪቃ ናይ ዓሳ ኣቕርቦት ብምምፃእ ዓብዪ እጃም ሒዞም እዮም። ካብ ናይ ቃላይ ቪክቶሪያ ዓሳ ብምስፋፍ ዝርከብ ኣታዊ ኣብ ዓመት ካብ $500 ሚልዮን ንላዕሊ እንትኾን ናይዚ ኣታዊ እቲ ዓብዪ እጃም ዝሓዘቶ እውን ደሴት ሚጊንጎ እያ። ኩል ግዜ ብጊሓት ካብ 100 ንላዕሊ ጀላቡ ካብ ሚጊንጎ ደሴት ዝረኸብዎ ዓሳ ናብቲ ቀንዲ ተቐባሊ ሰብ መዚኖም ይሸጥዎ እዮም። ካብኡ እውን እዞም ዓሳታት ናብ ሃገራት ኤውሮጳን ናብ ካልኦት ዕዳጋታትን ኤክስፖርት ይግበሩ እዮም። እዚ ማለት እውን እዚኣ ደሴት ካብቶም ዓሳ ዘፈፍቲ ብተወሳኺ ብኣማይት ንዝቑፀሩ መጓዓዝትን ኢሉ እውን ፀገንትን ናይ ስፔር ኣቑሑትን ናይ ስራሕ ዕድል ንክረኽቡ ገይርዎም እዩ። ኣብዚ ሕጂ ድማ ሚጊንጎ ብገዛውቲ ተመሊኣ ቀፂሉ እውን ንዕኦም ዝሕሉ ሓደ መንፈስ ከም ዘሎን በዚ ምክንያት እውን ዝኾነ ይኹን ዓሳ ዘፋፊ ቅድሚ ጸሎት ምግባሩ ፈፂሙ ይወፅን። ነዚ ሓላዊኦም መንፈስ ከየመስገንዎን ከይጸለዩን ናብቲ ቃላይ ብምኻድ ዓሳ ንምዝፋፍ ምፍታን እቲ ትርፊ ኪሳራ ምዃኑ ዝገልጽ ብዙሓት ታሪኻት ካብ ትውልዲ ናብ ትውልዲ እናተዘረበ ጸኒሑ እዩ። ብኸምዚ ምክንያት እውን እዚ ማሕበረሰብ በዓሉን እምነቱን ንክኽብር ሓጊዝዎ እዩ። ኣብዚ ሕጂ ግና እዚ ናይ ቪክቶሪያ ቃላይ በቲ ናይ ምዝፋፍ ስርዓት ካብ 80% ዝኾን ንላዕሊ ናይ ዓሳ ዓሌትን ክጠፍኡ ምክንያት ኮይኑ እዩ። እዚ ከምዚ ኢሉ እንከለውን ግና ናይ ሚጊንጎ ደሴት ሕጂ እውን እንተኾነ ከስቢ ዘለዎ ናይ ዓሳ ኣቅርቦት ዘለዎ እንትኾን
በተጨናነቀን በትሕለቕልቕ ዝበለና ህይወት ሜላ ንብዙሓት ኣቓልቦ ሰሓበት ሚጊንጎ ተተፈላጥነታ ናብ ብዙሓት ጋዜጠኛታት ክበጽሕ ገይርዎ እዩ። ብዛዕባ ሚጊንጎ ሰምዑ ዓለም ለኸ ጋዜጠኛታት ኣብ በብመጽሔትን ማሕበራዊ ሚድያን ብዛዕባ እዚኣ ደሴት ገሊጾም እዮም። ብዛዕባ ናይ ሚጊንጎ ነበርቲ ኣብ ናይ ህይወት ፈተናታት ዙርያ መጽናዕቲ ዝገበሩ ብዙሓት ፊልምታት ተሰሪሖም ናብ ተዓዘብቲ ክቐርቡ ክኢሎም እዮም። ናይ ሚጊንጎ ነበርቲ ንፈለማ ግዜ ናብዚኣ ደሴት ክመጹን ከለው ሹቓትን ባራትን ሰሪሖም እዮም። ቀስ በቐስ እውን ብዕንጨይትን ሓጺንን ሃኒጾም ነዛ ደሴት ክመልእዋ ክኢሎም እዮም። ኣብ ሓፂር ግዜ ውሽጢ እውን ናይ ሚጊንጎ መሬት ሙሉእ ንሙሉእ ኣብ ናይ መንበር ገዛ ዝወዓለ እንትኾን እዛ ደሴት ኣብ ማእከል ቃላይ ትርከብን ኣዝያ ንእሽተይን ዋላ እኳ ተኾነት ኣብ ውሽጣ ግና ንእሽተይ ከተማ ሒዛ እያ ትርከብ። ኣብቲ ቅድሚት ናብዚኣ ደሴት ኣብ ምእታው ዝርከቡ ንኣሽቱ ሹቓት ንናይ ሳርቶ በዓል ሞያተኛታትን ንናይ ጽባቐ ፀጉርን ዝወዓለ እንትኾን ናይቶም ተቐመጥቲ ናይ ህይወት መገዶም ናብ ካልእ ምኻድ ከየድልዮም ኣብኡ ኣብቲ ደሴቶም ክረኽቡ ክኢሎም እዮም። እሞ ደኣ ኣብ ናይ መንበር ገዛ ውሽጢ እውን ዋላ ሓንቲ ሽቓቕ ዝበሃል ነገር ዘየሎ እንትኾን ናይታ ደሴት ነበርቲ ነዚ ቓላይ ከም መተሓፃፀብን መፀራረይን ገይሮም ይጥቀሙሉ እዮም። እቲ ሓደ ክፋል ንኣወዳት እቲ ሓደ ክፋል ድማ ንደቂ ኣንስትዮ ተገይሩ ተፈልየ እንትኾን ሚጊንጎ ዋላ ሓንቲ ዓይነት ናይ ሕክምናን ናይ ልችን ኣቕርቦት ዘይብላ ደሴት እያ። እዚኣ ደሴት ተነፂላ ትርከብን ብናተይ ጉዳይ ህድኣት ዘይብላ ደሴት እኳ ተኾነት እቲ ሕብረተሰብ ግና ብምክኣልን ብስምምዕን ድሕንነቱ ሕሉው ዝኾነ ኩነታት ክነብር ቀፂሉ እዩ። ኣብ ኩሉ ነገር ናይ ምትሕግጋዝ ባህሊ ዘለዎም እንትኾኑ ናይ ምርድዳእን ፀገም ናይ ምጽዋርን ደሴት ተገይራ ትውሰድ ደሴት እያ። ኣብዚኣ ደሴት ብዘሎ ብዙሕ ናይ ደቂ ሰባትን ናይ ገዛውትን ምጽባብ ነቲ ህይወት ከቢድ ክኸውን ገይርዎ እዩ። ናይ ሚጊንጎ ናይ መጻኢ ዕዱል ብዙሓት ዘይተመለሱ ሕቶታት ዝሓዘት እንትኾን ብቐንዲ ግና እቲ ናይ ዓሳ ሃብቲ ክቕንስ ዶ ይኾን ዝብል እቲ ዓቢ ሕቶ እዩ። ህይወት ክንዲ ዝኣክል ዋላ እኳ ተኸበደት እቲ ማሕበረሰብ ግና ብጽንኩር ሕጂ እውን ምንባር ቀፂሉ እዩ። ኣብቲ ምሸት እዚኣ ደሴት ብደርፍን ብናይ ኩራዝ መብራህትን ደሚቓ እያ ተምሺ። እዚኣቶም ናይ ዓሳ ዘፈፍቲ ኣብ ስራሕ ውዒሎም እንትመጹ ብዛዕባ ናይ መዓልታዊ ውዕሎኦም እናተጻወቱን እናሰተዩን እናተዘናግዑን ክጻወቱ እዮም ዘምሽዩ። ሓደ ግዜ እውን ናይ ካርታ ጠላዕ ክጻወቱ ይረኣዩ እዮም። እቲ ኮንዲሽን ንእሽተይ ዝሑል ክኾን እንከሎ ኣብቲ ዙርያ ሓዊ ኮፍ ብምባል ገዓት ተጠብሰ ዓሳን ኣቝጽልትን እናበልዑ ምሸቶም ከሕልፉ እዩ ዝረአ። እተን ኣዋልድ ድማ ተኣኪበን ፀጉረን ከም ማዕራርያ ምርኣይ ልሙድ እዩ። ቀፂሉ እውን ኣብ ዝጻንሐት ህይወተን ንዘሕለፈኦ ናይ ፀገም ተጓንፎ ይኹን ዝረኸቦ ጽቡቕ ዕድል ነንርእሰን ክዘራረባ እየን ዘምሽያ። ብዛዕባ ናይዛ ደሴት ዋንነት ሕቶ እውን ሓላሓሊፉ ይልዕላ እየን። እቶም ነበርቲ ናይ ኬንያዊ እውን ናይ ዩጋንዳ ግዝኣት እያ ብምባል ፆታ ብዝመስል መልክዑ ከም ቁም ነገር ክዛረቡ ይስማዕ። ናይ ሚጊንጎ ነበርቲ ስዋሂሊ፣ ሉጋንዳ፣ እንግሊዝኛን ካልኦት ቋንቋታትን ዝዛረቡ እንትኾኑ ብዙሓት ባህልታት ብሓንሳብ ተሓንፊፆም ዝነብሩላ ቦታ እያ። እሞ ደኣ ኣብዚኣ ደሴት እውን ሆቴል ከይተረፈ ዝርከብ እንትኾን እዚኣቶም ሆቴላት ናይ ዕረፍቲ ቦታታት ኮይኖም ግልጋሎት ብምሃብ እቶም ነበርቲ ተሓጒሶም ክነብሩሉ ዝኽእሉ መገዲ ይፈጥሩ እዮም። ኣብ ሚጊንጎ ደሴት ካብ ዝፍተው ምግብታት መንጎ ዓሳ ብድንሽ እቲ ቀንዲ እንትኾን ካብኡ ብተወሳኺ እውን ኡጋሊ ዝተባህለ ናይ ገዓት ዓይነት ምግቢ ልሙድ እዩ። ኡጋሊ ኣብ ምብራቕ ኣፍሪቃ ፍሉጥ ዝኾነ ምግቢ እዩ። ምስ ዓሳዊ እውን ምስ ኣቝጽልቲ ክዳሎ ዝኽእል ጥዑምን ሃናፅን ምግቢ እንትኾን እቲ ካልእ ልሙድ ዝኾነ ምግቢ ሱኩማዊ ክተባህለ እዩ። ተፈላለዩ ናይ ኣቝጽልቲ ዓይነታት ምስ ቅመማት ተጠቢሶም ምስ ሽጉርቲ ኮሚደረን ኢሉ እውን ምስ ስጋ ተሓዊሶም ዝዳሎ ዓይነት ምግቢ እዩ። እዚ እውን ኣብ ከባቢ ቃላይ ቪክቶርያ ዝዳሎ ዓይነት ምግቢ እዩ። እቲ ኣየር ዙሕላብ ዝኾነሉ ሰዓት ድማ ኮሚደረ፣ ሽጉርትን ጻዕዳ ሽጉርትን ኣትዮም ናይ ዓሳ ሾርባ ክበልዑ እዩ ዝረአ። ናይ ሚጊንጎ ነበርቲ ህይወት ንምምሕያሽ ሓደ ምንቅስቓስ እናተገብሩ እንትኾኑ ሓደ ናይ ሰናይ ተግባር ማሕበራት ናይ ጽሬትን ናይ ምህሮን ናይ ሕክምና ኣገልግሎት ተበጻሓይ ንምግባር ኣብ ፈተነ እኳ ተኾኑ ናይዚኣ ደሴት ርሕቐትን ንእሽተይ ምዃናን ግና ኣዝዩ ከቢድ ክኾን ገይርዎ እዩ። ናይ ዓለም መንግስታት ኢሉ እውን ሰናይ ተግባር ማሕበራት ናይ ኬንያ መንግስትን ናይ ዩጋንዳ መንግስትን ተሓባቢሮም ናይ ሚጊንጎ ህይወት ምምሕያሽ ግድን ስለ ዝኾነ ናይ ሚጊንጎ መጻኢ ዕዱል ዝፍለጥ እኳ ተዘይኮነ እቶም ነበርቲ ብጽንኩርን ብሓድነት ምንባሮምን ክሳብ ሕጂ ግዜ እናቐጸለ እዩ። ኣብዚኣ ንእሽተይ ደሴት እውን ብዙሕ ላዕልን ታሕትን ሓቢሮም ተጻዊሮም ብሓድነት ንርእሶም ምምሕዳር ክኢሎም እዮም። እሞ ደኣ ኣነ እውን ንሎማዓንቲ ሒዘልኩም ዝመጻኹ ነዚ ይመስል ነይሩ። ዘለኩም ርእቶ ኣብ ኮመንት ቦታ ግደፍለይ። ናብዚ ቻናል ሓደሽቲ ተኾንኩም ሰብስክራይብ ብምግባር ቤተሰብ ይኹኑ።